ዝርዝር ዜና ነበርቲኦም ሓጀር ኣብ ከባቢኦም ሰላሰሉ ዘለዉ መደባት ልምዓት ንምዕዋት ተሳታፍነቶም ከበርኽዎ ማሕደር ዞባ ጋሽ ባርካ አቶ መሐመድ ሐምድ ንትግባረ ልምዓታውን ትሕተ ቅርጻዊ መደባት ብዝምልከት ምስኣቶም ኣብ ዘካየዶ ርክብ ገሊጾም ብክልተ ሕዳር ዝተኻየደ ርክብ አቶ መሐመድ ህዝቢ ሱታፊው ኣብ ልምዓታዊ መደባት ንምድንፋዕ ምስ ህዝባዊ ሰራዊት ተዋሂዱ ዘካየዶ ዘሎ ንጥፈታት ብዝሓየለን ዝጽፈፈን ክቕጽል ከምኡውን ኣብ መሬት ሕርሻ መንበርን ትካላትን ዘሎ ናይ ተጠቃምነት መሰል ብግቡእ ተገንዚቡ ንትግባርኡ ምስ ዝምልከተን ኣካላት ብምትሕብባር ንሕርሻን መጋሃጫን ተባሂሉ ብንጹር ተፈልዩ ዘሎ መሬት በቲ ዝተመደበሉ ገባብ ክካየድ ተራማ ሓደርቲ ከባብን ኣናባበርቲ ዓድን ክብክብል ኣተሓሳሲቦም አቶ መሐመድ ኣስዒቡ እናባእሰ ዝኸይድ ዘሎ ምብራስ ኣግራብ ክግታእ ተዋዲዱ ዘሎ ትካላት ማሕበራዊ ኣገልግሎት ብግቡእ ክተሓዝን ተጠቃምነቱ ክብርኽን ሱታፍየ ደቂ ኣንስትዮ ኣብ ማእዲ ትምህርቲ ክዓቢ እቶት ሕርሻዊ ንጥፈታት ንምድንፋዕ ድማ ናይ ምዝላይ ምድልዳልን ምንቃልን ንጥፈታት ከሎ ገና ክስርሓሉ ሓቢሮም ተሳተፍቲ ብወገኖም ብላዕለዎት ሓለፍቲ ቀጻሊ ኣኼባታትን ጎስጓስን ክካየድ ኣብ ምሕደራ ዝረአ ጸገማት ብኣጋ ክእረም መቕራሕቲ ትራክተራት ንዝያዳ ጽፈት ብዕቱብ ክስርሓሉ ብርሰት ኣግራብ ንምግታእ ቀጻዕን መሃርን ስጉምቲ ክውሰድ ኣብኦም ሓጀር ዘላ ናይ ካልኣይ ደረጃ ቤት ትምህርቲ ሕፅረታታት ክማላእ ከምኡውን ማእከል ጥዕና ሓጀር ዘጋጥም ዋሕዲ መድሃኒት ፍታሕ ክናደየሉ ዝብሉ ሓሳባትን ርእቶታትን ኣቕሪቦም ኣብ መወዳእታ ማሕደር ዞባ ጋሽ ባርካ አቶ መሐመድ ሐምድ ብተሳተፍቲ ዝቐረበሉ ርእቶታት ኣብ ምሕንጻጽ መደባት ልምዓት 2014 ኣገደስቲ ምዃኖም ብምምልካት ዘሎ ሕፅረታት ምስ ዝምልከቶም ኣካላት ብምውሃድ ንመፍትሑ ክጽዓር ምዃኑ ኣረጋጊጾም ምምሕዳር ከባቢ ሽዕብ ካብ ከበሳብ ዝወርዱ ሓይዝ ዝለምዕ ሰፊሕ ናይ ሕርሻ መሬት ኣለዎም እቲ መሬት ሓንሳብ ምሰተየ ድማ ብውሕዱ ክልተ ምህርቲ ይህብ ሓረስቶት ዝኸባቢ ኣቐዲሞም ግራውቶም ኣብ ምድልዳል ብዘካየድዎ ጻዕሪ ብርኩት ምህርቲ ክሓፍሱ ተስፋት ምህላዎም ይገልጹ ኣለዉ ወኪል ኤሪና ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ፍሮይን ፍጹም ሓረስቶት ምምሕዳር ከባቢ መንሸብ ንዞባ ሽዕብ ካብ በረኽቲ ጎባታት ዝወረደ ውሕጅ ተጠቒሞም ኣብ ኣስታት 2000 ሄክታር ዘልምዕዎ ዘራእቲ ኣብ ትስፉ ኩነታት ከም ዝርከብ ኔሪና ብዛሃብዎ ሓበሬታ ገሊፆም ንሳቶም ሎም ዘበን ክራማት ከበሳ ድኹም እኳ ተነበረ ኣቐዲሞም ግራውቶም ኣብ ምድልዳል ብዘካየድዎ ጻዕሪ ግና ዝወረደ ውሕጅ ኣብ ጥቕሚ ከም ዘውዓልዎ ብምጥቃስ ምስ ናይ ዝሓለፈ ዓመት ብምንጽጻር ሎም ዓመት ዝሓሸ ምህርቲ ክሓፍሱ ተስፋ ከም ዘለዎም ሓቢሮም ቢያታው ኣገባብ ዘዳልዎ ዓገም ገለ ክፋሉ ብውሕጅ ተሰይሩ ናብ ባሕሪ ከም ዝኣተዎ ዝሓበሩ አቶ መሐመድ እብራሂም አቶ ሓመድ ተክረራይን እቲ ስራሕ ልዕሊ ጉልበት ሰብን ኣብ ዑሩም ብምዃኑ ንዝበለጸ ውጤት ኣብ ርእሲ ተዘካይድዎ ዘለው ስራሕ ናይ ማሽነሪ ሓገዝ ከም ዘድልዮም ኣገንዚቦም ኣብ ገለ ከባቢታት ዝተቐልቀለ ጋንሸራ ጉድኣት ከይወረደ ንምጥፍኡ ድሮ ሚኒስትሪ ሕርሻ ስጉምቲ ክወስድ ጀሚሩ ከም ዘሎ ዝሓበረ አቶ እብራሂም ዓብደላ ብሰንኪ ዘይምዕሩይ ኣሰታቲ ኣብ ገለ ከባቢታት ዘይተመጣጠነ ምህርቲ ይረአ ስለ ዘሎ ኣብ ዓመት 2 ግዜ ዝሕፈስሉ መሬቶም ብግቡእ ንኽጥቀሙሉ ምእንቲ ሓባራዊ ጻዕሪ ክካየድ ፀዊዑ ሓረስቶት መንሸባ መወዳእታ ብህልው ኩነታት ዘራእቶም ከይተዛነዩ ምህርቶም ክሳብ ኣብ ቆፍኡ ዝኣቱ ጻዕሮም ከም ዘበርኹ ብምግላጽ ኣብ ጎኒ ኣባላት ሚኒስትሪ ሕርሻ ኮይኖም ንዝተረኣየ ጋንሸራ ንምጥፋእ ይጽዕሩ ከም ዘለዉ ረጋጊጾም ብዘይካዚ ኣብ ገድገት ቱሊክ ገዕነብ ብሴስ ሸልሸላን ካልእ ከባቢታትን ዝርከብ ዘራእቲ ኣብ ጽቡቕ ኩነታት ከም ዘሎ ካብ ምምሕዳር ንዞባ ሽዕብ ዝተረኽበ ሓበሬታ የመልክት ኣብ ንዞባ ሽዕብ ኣስታት 10,000 ሄክታር ናይ ሕርሻ መሬት ከም ዘሎን ልዕሊ 4,000 ሄክታር ካብኡ ይለምዕ ከም ዘሎን ሰነዳት ምምሕዳር የነጥር ካብ ኤርትራ ካብ ዝጠፍእ ዓመታት ዘቑፀረ ሕማም ፖሊዮ ኣብ ከባቢና ኣብ ዝርከባ ሃገራት ይረአ ብምህላው ንዝያዳ ጥንቃቐን ውሕስነትን ካብ 20 ክሳብ 27 ሕዳር ኣብ መላእ ዞባ ጋሽ ባርካ ሰፊሕ ክታበት ክካየድ ምዃኑ ንትግባረት ወፍሪ ውጥን ንምስኣል ኣብ ከተማ ባረንቱ ኣብ ዝተኻየደ ዓውደ ዘተ ተሓቢሮም ኣብቲ ሓለፍቲ ንኡሳን ዞባታትን ትካላት ጥዕናን ዝተሳተፉ ዓውደ ዘተ ኣብ ጨንፈር ሚኒስትሪ ጥዕና ሓላፊ መሰረታዊ ክንክን ጥዕና አቶ ብርሃነ ብርሀ ኣብ ዝሃቦ መግለጺ حمام بوليو نموجاد أقدمه بمنستر عنا استخير مدبات هاد معي بمنبارو تحمام ملو بملو كم استفاء انتقنا جن أبجر بابتي هجرات الرئيس لزله لعلت انقاقن مكتالن كم زد اللي تغيسو بفلاي زباقاش باركا مسكلتها هجرات الدواب زباب مخانو أم كل خالو زكاير زمته كتابتها قد داسنتو لعل كم سخونا رديوم أبزنا كتابة مدب بفلاي بترحق كبابيتات لعلات وكروخ جبر مخانو زملكته حلافي تنفر منستر عنا زباقاش باركا دكتور لؤل بانتيرجا أتن مس حزبي بقرب زواس أم محدرات نوزواتاتن كبابيتاتن أم عوات مدب هبرت انكسر حظ خيرهم تساتفت بقدوم تذكاية توتين زول زمته كتابة نرفع هجرن حزبن سلازخونه ملوء حيلهم تسقاتاتهم ناختيتهم نمعواتو كم تسعتو الرقاقيتهم
أمحداري زوبا قاشباركا تو محمد حمد بوغنو تعنا سدرا بيتات نمحاسن حدقنياتات حما على لفت حمامات نمكل خالن نمتفان منيسر تعنا زكايدوم زلو انتفتات نمسمار محدار زوبا قاشباركا مقدام من نتكسر حلو مخانو هانتسيرو بمسارات تزيغاتات كأندن قدامت تتقمتي ناي وفر عدلات مقبار زسرح له زلو بوليسي هابستفضل يتصلات استوافر زيغاتات مهلاهم زفلتيو كما أكل نايزي هابنو الزباد باروا ناي استخفتا خلت فابريكاتات سرحا جميران اللوع نصبصب وكيل جنة تغلى أرسي ماسمورم كتقبلنا ኣብ ከተማ ድባሮ ዋስተተኽላ ካብ ጥቕሚ ወፃእን ዝኾነ ኣጭርቕቲ ዳግማይ ጥሒና ፍርናሽን መተርኣስን እትምስርሕን ናይ ፅሬት ወረቐት ማለት ሶፍት እተፍርን ፋብሪካታት ኣገልግሎት ጀሚረን ወናን ናይተን ፋብሪካታት ኣቶ መሐመድ ስዑድ ሙሳን የሪና ኣብ ዝሃቡ ሓበሬታ ኣብታ ከተማ ንፋብሪካ ዝኾን መሬት ክወሃቦ ብዝሓተተ መሰረት ኣብ 2011 6,000 ሜትሮ ከም እተዋህቦ ብምሕባር ብዝገበሮ ፃዕሪ እተን ፋብሪካታት ህንፃውን ንዋታውን ምውዳዳትን ተዛዚሙ ኣገልግሎት ጀሚረን ከም ዘለዋ ገሊፆም አቶ መሐመድ አስዒቡ ተሓንቲ ኣብ ዘዋን እዚ ካብ ጥቕሚ ወፃእ ዝኾነ ኣጭርቕቲ ጥሒና ፍርናሽን መተራስን ተዳሉ ከም ዘላ ኣብ መጻእ ግን ዓለባን ኮቦርታን ከተፍሪ መደብ ከም ዘለዎም ሓቢሮም እታ ወረቐት ንጽህና ማለት ሶፍት እተፍሪ ፋብሪካ ድማ ደረጃኡ ዝሓለወን ምስቲ ካብ ደገ ዝኣቱ ዝወዳደርን ምህርቲ ተፍሪ ከም ዘላ ኣብ ቀረባ መጻእ ድማ ጠለብ ውሽጢ ሃገር ኣማልያን ሰደድ ዝኸውን ከተፍሪ ውጥን ከም ዘሎ ብምምልካት ካብ ክልቲኡ ፋብሪካታት ን45 ዜጋታት ናይ ስራሕ ዕድል ተፈጢሩ ከም ዘሎ ኣብርሂዮም ሰራሕተኛታት ፋብሪካ ፍርናሽን መተራስን አቶ ወሃብ ኑር ሁሴንን አቶ ኢብራሂም ኑር ሁሴንን ኣብ ዝሃቦ ሓበሬታ እታ ትካል ኣብ ርእስትን ዜጋታት ዝፈጠረቶ ናይ ስራሕ ዕድል ካብ ጥቕሚ ወፃእ ኮይኑ ዝተጓሕፈ ኣጭርቕቲ ስለትጥቀም ከባብን ዓባ ኣበርክቶ ከም እትገብር ጽኑዕ እምነቶም ገሊፆም ኣብ ፋብሪካ ወረቐት ንጽህና ዝሰርሓ ወይዘሮ ሉላ መሓርን ወይዘሮ ገነት ሃይለን ድማ ድሮ ብዝረኸብኦ ናይ ስራሕ ዕድል መነባብሮን ብጽቡቕ ይመርሓ ከም ዘለዋ ብምጥቃስ ተመክሮን ሞያን ብምቕሳም ንዝያዳ ዕቤተንን ዕቤታ ፋብሪካን ከም ዝሰርሓ ኣረጋጊፀን ኣብ ዞባ ዓሰባት ጥዕና ዜጋታት ንምሓስ ብዝካየድ ዘሎ ጻዕሪ ዝበሳሓ ዓድታት ተጠቀምቲ ከም ዝመርሖ ከባቢያዊ ፅሬት ኮይነን ከም ዘለዋ ኣብ ሚኒስትሪ ጥዕና ዞባ ዓሰባ ሓላፊ ከባቢያዊ ጥዕና አቶ ብርሃነ ገብረ ኪዳን ገሊፆም ኣብ ዞባ ሓጋዝን ዝተሰላሰለ ንጥፈታት ከም ዝመርሖ ከባቢያዊ ፅሬት ንምግምጋም ኣብ ዝተኻየደ ኣኼባ አቶ ብርሃነ ብዝተዋሃበ ኣስተምህሮታትን ጎስጓሳትን ኣፍልጦ ሕብረተሰብ ኣብ ጥቕሚ ከባቢያዊ ፅሬት ብምዕባዩ ተርእዮ ሕማማት ከም ዝጎደለ እዚ ድማ መርኣያ ድማዓነት ዝተኻየደ ንጥፈታት ከም ዝኾነ ሓቢሮም ኣብትኑ ዞባ ኣብ ምሕዳር ከባቢ ኣሸራ ትርከብ ዓንደላይ ዝተባሃለት ዓዲ ብፅፈት ኣሰራርሓን ኣጠቓቕማን ዓይን ምድሪ ብደረጃ ዞባ ኣብነታዊት ኮይና ከም ተረኸበት ብምግላጽ ካልኦት ዓድታት ኣሰራ ክኽተላ ተላብዩ ሓላፊ ጨንፈር ሚኒስትሪ ጥዕና ኣብ ንኡስ ዞባ ሓጋዝ ኣቶ ገብረ መስቀል ገብረ ህይወትን ሓላፊ ከባቢያዊ ጥዕና ኣብቲ ንኡስ ዞባ ኣቶ ሙሴ ገብረ ህይወትን ብግድኦም ጥዕና ዜጋታት ንምሓስ ክካየድ ዝጸንሐ ውሁድ ንጥፈታት ዘተባብዕ ውፅኢት ከም ተረኸቦ ብምሕባር زاجيت لعسر عدتات كم زمرحو كبابي أو صريت بمتكم تعن خبابينا محاسة خمز ركبانة تيروم كابنا برتم محدار كبابي الشباقة ويزر جنة بايرون أتو كيدان سبهاتون نبزها بوريتو منجستيت عنا زيجاتات نمحاس زكاي رز الله حيال تعرض من مسجان شجر ما يتخبابي نبار فتح خنا ريلو تسوي عم أبزوب عن صباح 8 عدتات ستتك أمتي كم زمرحو كبابي أو صريت كوينا مهلاون كابل بيت صحفت كبابي أو تعنا زوب عن صباح استرخب حبريتها ملكت